ተዋሒዶም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበሉ ዓደዩ ዓድኻ። ኤሪትሪያይ ዓደይ ዓድዞም ጀጋኑ ጸላእቶም ዘንብሩ። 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 ዓድና በፂሓ ዓደይ ዓዲ ጀጋኑ ዓደይ ዓዲ ጀጋኑ ዓደይ ዓድና በፂሓ ዓደይ ዓዲ ጀጋኑ ዓደይ ዓድና በፂሓ ዓደይ ዓዲ ጀጋኑ ዓደይ። እታ ዝዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ጀና እያ ሃፍታም ብተፈጥሮ። ተሰዊኦም ንሓንቲ ኤሪትራ ተገኒዞም ብሓንቲ ባንዴራ። ስሌናዮም ስሌኺ ስሌኻ ከይበልወ ዓደዩ ዓድኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኺ ኤሪትራዊት በልዮም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኺ ኤሪትራዊት በልዮም ሓደራኻ። በሎም፣ በሎም፣ ኤሪትራዊ በሎም። በሎም፣ በሎም፣ ኤሪትራዊ በሎም። ኣእምሮ ሳዕቤን ናይ ሳብስታንስ ዩዝ ወይ ኣልኮል እንድሕር ርኢና ናባና ክትመፁ። ምኽንያቱ ንሕና ኣባና ዝግበር ነገር ምስጢራዊ እዩ። ናብ ፖሊስ የለ፣ ናብ ሕጊ ምኻድ የለ። ንሕና ጥራሕ ተቐቢልና ነቲ ዘሎ ፀገም ምእላይ እዩ። ካብ ምንታይ? ምኽንያቱ እቲ ቀንዲ ናብኡ ዘምርሓካ ምኽንያት ክትኣልዮ ኣገዳሲ እዩ። ቴክኖሎጂ ጽልኡ ብትሕዝትኡን ብኣካላዊ ነገሩን ዝፈጥረልና ጽልዋ ኣቶ ሰለሞን ነማርያም ኣብ ኣእምሮ ዘለዎ ጸቕጢ ከቕርበ። ኣብ ትምህርቲ ንፉዕ ክኸውን ይኽእል እዩ ሰብ። ኣብቲ ካልእ ከ ንፉዕ ድዩ? ምኽንያቱ ነዞም ዋህዮታት ናይ መትኒ እዩ እንዳጉደሎም ዝኸይድ፣ እንዳጥፍኦም። ተረጋጊጹ እዩ እዚ። በዚ ኒውሮ ኢሜጂንግ ገለ ዝበሃል ተረጋጊጹ እዩ። ክሳብ ክንደይ ጽልዋ ከም ዘለዎ ማለት እዩ። ሕጂ እዞም ዋህዮታት ናይ መትኒ ንብሎም ዘለና እንዳዓነው እንዳዓነው ክኸውን ከሎ ብሰላሕታ እዩ ንሰባት ዘጥፍእ። ኣብታ ንግሆ እታ ኣተሓሳስባ ዝበልናያ ንግሆ ክትስእ ከለኻ መደባትካ እንታይ እዮም? እታ ኣተሓስባ እሳ እያ ሙሉእ መዓልቲ ተካይደካ ማለት እዩ። እንታይ ዓይነት ስራሕ፣ እንታይ ዓይነት መደባት ኢኻ ትሰርዕ? መዓስ ኢኻ ትዘናጋዕ? መዓስ ተንብብ? መዓስ ስራሕካ ትሰርሕ? መዓስ ትምህርቲ ትኸይድ? እንተ ደኣ ነዚ ሰሪዕካዮ ካብኡ ክትእለ ትኽእል ኢኻ። እንተዘይኮነ ግን እንታይ መጺኡ ዘሎ ሕጂ? እንዳበላዕካ ሞባይል ትርኢ። ወይ ከዓ ቢንጅ ድሪንኪንግ ዝበሃል ብብዙሕ ስለ ዝሰትየት ኣብ መወዳእትኡ ህይወታ ሓሊፋ። 18 ዓመት ሕሰቦ። መጀመርታ ግዜኣ ኣልኮል ሰትያ። ሕጂ ኣልኮል ኣቃሊልካ ክረአ ዘይብሉ ዓይነት ወልፊ እዩ። ሓራይ ኣልኮል ሰትዮም ተባኢሶም ዝመፁ ኣዲኦም ትቑፀሮም። ሓደጋታት መኪና ብፍላይ ድሕሪ ሰዓት 8 ድሕሪ 9 ዘጋጥም ኣልኮል ኣይሰትየን እንድሕር ኢልካ ተጋጊኻ ኣለኻ። ናይ ግድን ኣልኮል ሰትዩ ኣሎ። ሕጂ ቬፕ ትገብር ሰብ ወይ ከምዚ ኢ ሲጋረት ድወስድ ሲ ከምዚ ምሻሎ ኣብ ልዑል ደረጃ ናይ ሶሳይቲ ደሎ ከምኡ ድሕሰብ። እዚ ደኣ በዓል እዚኦም ዋላ ክዛረቡ ከለዉ ገለ ፕሮባብሊ ንስኹም ንኣሽቱ ኢኹም ክለብ ኣይትኣትዉ እንትኾኑ። ክዛረቡ ከለዉ እንታይ ይብሉ? በዓል መን ሽም፣ ብሽሞም ሲ ጠቕስዎም። ከምዚ ከምዚ እንድዮም ድወስዱ ይብሎም። እንታይ ይረኣየካ እዚ ሕጂ? ኣብ ሓንጎል ናይቲ ሰብሲ ሽፍት ከም ዘሎ ማለት እዩ። ብወልፊ ዝተጠቕዑ መዛኑና ካብ መንገድና፣ ብመንገድና ደይኮነስ ብመንገድኹም ጌርና እንተንፈትሖሲ ንዓኻትኩምሲ ብኸመይ ወይ ኣበይ ከይድና ኢና ክንረኽበኩም ንኽእል? ሕሙማት ስነ ኣእምሮ ዝወሃብ መድሃኒት ወይ ከኒና ኣሎ። እዚ ከኒና እዚ መዓልታዊ ዝውሰድ ብምዃኑ ንድቃስ ክሕግዞም ተባሂሉ እዩ ዝወሃብ እዚ መድሃኒት እዚ። ነዚ መድሃኒት ሓንቲ መዓልቲ ከማን እንተነጢሮሞ ክድቅሱ ይክእሉን ወይ ድማ ኣብቲ ናቶም ጥዕና ጽልዋ የምጸሎም። እዚ መድሃኒት ዝወሃብ ደሎ ክትድቅስ ዘይምኽኣልካ ምስኡ ምትሕሓዙን ከም ወልፊ ዶ ይቑጸር? ክስታይ ትገብሩ። ሓሓንሳብ ከዓ እቲ ድራግ ይጅመር እሞ፣ እቲ ሳብስታንስ ኣቢዩዝ ይጅመር ወይ ኣልኮል ይጅመር። ደሓር ጸገማት ምስ ተራእየ ናብ ሕክምና ይመጹ ማለት እዩ። ሕጂ ክልቲኡ ከተለልዩ ኣይትኽእልን ኢኻ። ቅድም ኣየናይ እዩ ጀሚሩ? ቅድም ናይ ኣእምሮ ድዩ ጀሚሩ? ሕጂ ካብ ደገ ዝመጹ መንእሰያት ኣለዉ። ቅድም ኣእምሮኦም ድዮም ሓሚሞም ወይስ ቅድም ድራግ? ሕጂ መብዛሕትኡ ሰብ ድራግ እዩ ዝበሃል። ኣእምሮ ሓሚሙ ዋላ ካብ ደገ ተመጺኡ ድራግ ጥዒሙ እዩ ወይ ዝኾነ ነገር ይወስድ ነይሩ፣ ግን ኣእምሮ ሓሚሙ ክኸውን ይኽእል እዩ። ስለዚ ተቓዳዲምና ዋላ ዝኾነ ነገር ምልክታት ናይ ኣእምሮ ሳዕቤን ናይ ሳብስታንስ ዩዝ ወይ ኣልኮል እንድሕር ርኢና ናባና ክትመጹ። ምኽንያቱ ንሕና ኣባና ዝግበር ነገር ምስጢራዊ እዩ። ናብ ፖሊስ የለ፣ ናብ ሕጊ ምኻድ የለ። ንሕና ጥራሕ ተቐቢልና ነቲ ዘሎ ጸገም ምእላይ እዩ። ካብ ምንታይ? ምኽንያቱ እቲ ቀንዲ ናብኡ ዘምርሓካ ምኽንያት ክትኣልዮ ኣገዳሲ እዩ። እቲ ሳብስታንስ ዩዝ ጥራሕ ኣይኮነን ወይ ኣቢዩዝ ጥራሕ ኣይኮነን። ናብኡስ እንታይ የእቲካ? ሕጂ ክትሓዊ እንድሕር ኮንካ ቅድም እቲ ሰረት ክሕከም ኣለዎ። እንድሕር ዲፕሬሽን ኮይኑ ነቲ ዲፕሬሽን ክሕከም ኣለዎ። ምስኡ ድሓር እቲ ሳብስታንስ ዩዝ ከዓ ምስኡ ይዕረ ማለት እዩ። ስለዚስ ኣብ ገዛ ሓንሳብ ኣብ ገዛ ጸገም ዘለዎ ሰብ መጺኡ ናይ ምንጋር ትብዓት የለን። ኣይተለመደን ኣብ ሃገርና። ሕክምና መጺኻ ኣብ ገዛ ዘለኽዎ ኣነ ሕማቕ እዩ። ከምዚ ክሕደት እዩ ዝመስለካ። ንወለድኻ ትኽሕዶም ዘለኻ እዩ ዝመስለካ። ኣይኮነን ግን። ኣብ ገዛ እንድሕር ዝኾነ ጸገም ተራእዩ ናይ ግድን እዩ እቲ ቆልዓ፣ እቲ መንእሰይ ኣብ ደገ ከይዱ ካልእ ጸገም ክገብር ወይ ካብኡ ክሃድም ኢሉ ኣብ ኣልኮልን ኣብ ሳብስታንስ ክኣቱ ናይ ግድን እዩ። ሕጂ ብእዋኑ ግን ዝኾነ ጸገም እንድሕር ናይ ጸቕጢ ምልክት ዋላ ነቲ መንእሰይ ናይ ወለድኻ ባእሲ፣ ናይ ወለድኻ መስተ፣ ኣልኮል እንድሕር ዝኾነ ነገር ኣሎ ናብ ሕክምና መጺኦም ነቲ ነገር እንድሕር ቁሩብ ክንዘራረበሉ ጀሚርና ካብቲ ኣሉታዊ ዝኾነ ካልእ ጽልዋታት ይድሕን ማለት እዩ። ስለዚ እዚ ኸዓ ክላቦ ደሊ፣ እንተዘይኮይኑ እቲ ሕጂ ዝኾነ ሰብ ኣብ ወልፊ እንድሕር ኣትዩ ኣብ ሕክምና ዝግበር ፕሮቶኮል ማለት እዩ። እቲ ነገር ኣለሊኹም ወይ ባዕልኻትኩም ወይ ንብጾትኩም ወይ ናይ ኣሕዋትኩም ጸገም እንድሕር ርኢኹም ምሳና እንድሕር ተዘራሪብኩም፣ ምስ ዝኾነ ሓኪም እንድሕር ተዘራሪብኩም ቅድም እቲ ናይ ሕክምና እቲ ዲቶክስ ዝበሃል ካብቲ ጸገም ከነውጽኦ ንፍትን። ደሓር እቲ ካውንስሊንግ ኣሎ፣ ከመይ ገይሩ እቲ ሰብ ጸርዩ ከምኡ ኢሉ ጸንሕ፣ ከመይ ገይሩ ከዓ ንብጾቱ ነቲ ከምቲ ዝበልናዮ ጽልዋ መዛኑ ኣሎ፣ ንዓቶም ከዓ ከመይ ገይሩ ኖእ ክብል ይኽእል። ኖእ ምባልሲ ድኽመት ዘይኮነስ ብርትዐ ምዃኑ ትምህሮም ማለት እዩ። ካብኡ ከዓ እቲ ምስ ወለድኻ ዘሎ ዘተ፣ ምስቲ ሕብረተሰብ ዘሎ፣ ኣብቲ ሕብረተሰብ ሳፖርት ክረኽቡ፣ ድጋፍ ክረኽቡ ከዓኒ ምስቲ ሓኪም እንዳተዘራረቡ ጸርዮም ይጸንሑ። ሽዑ ከምኡ ገይሮም ከዓ ብጽሬቶም ኣብቲ ካልእ ከይተሓወሱ ከዓ ከመይ ገይሮም ንዕኡ መንተይን ገይሮም ፎሎ ኣፕ ብደንቢ ክህልዎም፣ ሕክምና ክህልዎም ተበረታትዖም ማለት እዩ። ስለዚ እቲ ቀንዲ መልእኽቲ ከሕልፎ ዝደለኹ እዚ እዩ። ዝኾነ ሕቶ ተለኩም ከዓ ክንምልሶ ድልዋት ኢና። ሪኣኔና። ኣራይ፣ የቐኔልና ዶክተር ኤልሳ ኣኽሊሉ። ሕጂ ወልፊ ናይ ቴክኖሎጂን ሳዕቤን ክንዛነብ ኢና። ዝደለናዮ ግዜ ሕማቕ እዩ፣ ጽቡቕ እዩ። ጽቡቕ እዩ ናይ ቴክኖሎጂ፣ ሕማቕ እዩ፣ የዳህልለካ እዩ። ሓበሬታ የድልየካ እዩ። ዓለም ሓበሬታ ኣለዋ። ሓቅን ሓሶትን ናይ ምልላይ ግደ ናይ ኩላና እዩ ማለት እዩ። ዴንዝል ዋሽንግተን ዝበሃል ፍሉጥ ኣክተር ትፈልጥዎ ኢኹም። ሚድያ እንተዘይሰሚዕኻ ሓበሬታ የብልካን። ሚድያ እንተሰሚዕኻ ተዳህሊልካ ኣለኻ ዝብሎ ነገር ኣሎ። If you listen to the news, if you don't listen to the news, you are uninformed. But if you listen to the media, you are misinformed. ሕጂ መድሃላሊ ሓበሬታ እዩ ዘለዎ፣ ኮነ ኢልካ ዝስርሓሉ እዩ። እዝም ኣብ ግምት ኣእትዎ። ስለዚ ቴክኖሎጂ ጽልኡ ብትሕዝትኡን ብኣካላዊ ነገሩን ዝፈጥረልና ጽልዋ ኣቶ ሰለሞን ነማርያም ኣብ ኣእምሮ ዘለዎ ጸቕጢ ከቕርበልና እዩ። ናብኡ ክብለኩም። ሕራይ፣ የቐንየለይ ዶክተር ሳምሶም። ዝበዝሕ እኳ ዶክተር ሳምሶም ሸፊንዎ እዩ፣ ብዛዕባቶም ናይ ቴክኖሎጂካል ጸገማት። እቲ ቀንዲ ግን ብዛዕባ ኣተሓሳስባ ክንዛረብ፣ ካብ ኣተሓሳስባ እዩ ዝብገስ ዝኾነ ነገር ማለት እዩ። ኣወንታዊ ኣተሓሳስባ ድዩ ዘለና፣ ኣሉታዊ ኣተሓሳስባ? ኣብ መዓልታዊ ህይወትና ንሓስቦ ሓሳባት ንሱ እዩ ወሳኒ። እንተ ደኣ ብኣሉታዊ ኣተሓሳስባታት መሊኡ ሃልዩ እቲ ኣእምሮና፣ ኩሉ ነተግብሮ ወይ ነርእዮ ባህርያት ከኣ ኣሉታዊ ማለት እዩ። እንተ ደኣ ኣወንታዊ ቀሊብናዮ ነቲ ኣእምሮና ከኣኒ፣ እቲ ነተግብሮ ባህርያት ምሉእ ኣወንታዊ ይኸውን ማለት እዩ። ስለዚ ናትና ኣመለኻኽታ እዩ ወሳኒ። ንሓደ ነገር ዘለና ኣመለኻኽታ ብኸመይ ንርእዮ? ምኽንያቱ ብሉጻት መንእሰያት ክንከውን እንዲና ሓቀይ ንደሊ ዘለና፣ ኣፍረይቲ ከኣ ክንከውን። ከምኡ እንድሕር ሓሲብና ንነብስና ካብ ባዕልና ንውስነላ ክንከውን ኣለና ማለት እዩ። ሕጂ ከምዚ ምስ ቴክኖሎጂ ዝተኣሰር ኣብ ዝተፈላለየ ፊልም ትርኢ፣ ኣብ ዝተፈላለየ ቻነላት ትርኢ፣ ክትገብሮ ትፍትን ማለት እዩ። ግን እንተ ደኣ ሓደ ከም ብሉጽ መንእሰይ ኮንካ፣ ብዙሕ ሓበሬታ ክእክብ ክኽእል ኣለዎ እቲ መንእሰይ፣ ክመሚ ክኽእል ኣለዎ፣ ከረጋግጽ ክኽእል ኣለዎ። ኣብ መወዳእታ ንነብሰይ እንታይ ረብሓ ኣለዎ፣ እንታይ ጥቕሚ ኣለዎ ክብል ኣለዎ። ዘይጠቕሞ እንድሕር ኮይኑ፣ ሰባት ገይሮሞ ድዮም፣ ናይ መዘና ጸቕጢ ድዩ፣ ኣይግድሶን እዩ። ንሰባት ቀጠልያ መብራህቲ ሃቦም፣ ንመሓዙትካ ቀጠልያ መብራህቲ ሃቦም፣ ኣይትጽላኣዮም። ግን እቲ ትወስዶ ስጉምቲ ንነብስኻ ትውስነላ ባዕልኻ ክኸውን ክኽእል ኣለዎ። ንኣብነት ሓደ ካብዚ ናይ መመላኽዒታት ንብሎም መኾልዒ ኩሕልታት ዝበሃሉ እዞም ኮስሞቲክስ እንታይ እዩ እንድሕር ኢልና፣ ሓደ ድኹም ዝኾነ ነብሰ ስእሊ ዶ ንብሎ፣ ፑር ሰልፍ ኢሜጅ እዩ። ነብሰይሲ ኣይጽቡቕን እየ እንድሕር ኢልካያ፣ ኣነ ኣይኮንኩን ትብል ኣለኻ ማለት እዩ። ንስኻ ዘይኽበርካያ መን ከኽብረልካ? ጽቡቕ እየ ክትብል ኣለካ። ምኽንያቱ ነታ ኣምላኽ ዝፈጠረካ መልክዕሲ ኣይጽብቕትን እየ ትብላ? ልዕሊ ኣምላኽ ክትከውን ኣይትኽእልን ኢኻ ሓቀይ? ፈጢሩካ እዩ፣ ምልኩዕ ገይሩካ እዩ። ኣነ መልክዐኛ እየ፣ ኩሉ ሰብ ዝገብሮ ክገብር እኽእል እየ፣ ኣወንታዊ ኣተሓሳስባ ኣለኒ፣ ኣብ ኩሉ ክበጽሕ እኽእል እየ፣ ተማሂረ ክዕወት እኽእል እየ፣ ንነብስኻ ኢኻ ከምኡ ትብላ ማለት እዩ። እንተ ደኣ ብኻልኦት ትጽሎ ኮይንካ ከምዚ ንብሎ ዘለና ግን ኩሉ ግዜ ንነብስኻ ባዕልኻ ኣይተመሓድራን ኢኻ ዘለኻ ማለት እዩ። ስለዚ ኩሉ ግዜ መዓልታዊ ህይወትና ኣመለኻኽታና ክንጥንቀቐሎም ክንክእል ኣለና። ካብኡ እዩ ዝብገስ ማለት እዩ። ሕጂ ኣወለፍቲ ባእታታት እንዳወሰኹ እዮም ዝኸዱ ዘለዉ። ባሲ ወልፊ፣ ወልፍታት። እዚኦም ባእታታት ንብሎም ዘለና ኣልኮል፣ እዚ ሽጋራ፣ ድራግ ኩሉ ፈልጦም እዩ። ሳዕቤኑ እውን ኩልኹም ትፈልጥዎም ኢኹም። እቲ ናይ ባህሪ ለውጢ ከምቲ ዶክተር ሃብቶም ዝበሎ ኣብኡ እዩ እቲ ጸገም ማለት እዩ። ሕጂ ኸኣ እንታይ መጺኡ ኣሎ? ሓደ እዚ ናይ ቴክኖሎጂ ወልፊ፣ ካልኣይ ናይ ባህሪ ወልፊ፣ ካልእ እውን ብመግቢ ወልፊ ዝብል መጺኡ። ወልፊ ብመግቢ። ናይ ሽኮር ወልፊ ዝብል መጺኡ። እንታይ ስለ ዝኾነ ኢና ንጠቕሶም ዘለና? ተጻላልዮም እዮም ዝኸዱ ዘለዉ። ናይ ባህሪ ወልፊ እንድሕር ኣሊካ፣ ናይ መግቢ ወልፊ እንድሕር ኣሊካ፣ ናይ ቴክኖሎጂ ወልፊ እንድሕር ኣሊካ፣ ነቶም ካልኦት ኣወለፍቲ ባእታታት ንኣልኮል፣ ንሽጋራ ቅሉዕ ኢኻ። በርከ ምኽንያቱ ጸቕጢ ኣለካ፣ ይህውኸካ ኣሎ፣ ሻቕሎት ኣሎ፣ ናብኡ ኢኻ ትኣቱ ማለት እዩ። ናይ ባህሪ ወልፊ ብዙሕ እያ። ሓደ ካብኡ እዚ ናይ ጠላዕ ወልፊ ንብሎ ማለት እዩ። ቴክኖሎጂ ዝመጽእ ወልፊ ብሉዶ፣ ወልፊ ፊልም፣ ወልፊ ቪድዮ ይመጽእ ማለት እዩ። ከምቲ ዶክተር ሳምሶን ክብለና ዝጸንሐ ጠቕሶ እንታይ እዩ? ሓደ ሰብ ልዕሊ 2 ሰዓት ኣብ መዓልታዊ ህይወቱ እንድሕር ዝርኢ ኮይኑ ኣብ ገለ ዝተወሰነ ዓመት 20 ሚእታዊት ክእለት ናይ ኣእምሮኡ ይጎድል። እቲ ናይ ምስማዕ ገለ ንግደፎ፣ ኩሉ እቲ ኣካላዊ ናይ ምርኣይ ናይ ምስማዕ እዚ ብዓብዩ ኣሎ፣ ግን 20 ሚእታዊት ናይ ኣእምሮ ይጎድል። ንዓኻ ኣይርዳእካን እዩ። ሓደ ሰብ ካብ 86 ክሳብ 100 ቢልዮን ዋህዮታት ናይ ነርቭ ኣለዎ። ኣብ ትምህርቲ ንፉዕ ክኸውን ይኽእል እዩ ሰብ። ኣብቲ ካልእ ከ ንፉዕ ድዩ? ምኽንያቱ ነዞም ዋህዮታት ናይ መትኒ እንዳጉደሎም ዝኸይድ፣ እንዳጥፎም። ተረጋጊጹ እዩ እዚ። በዚ ኒውሮ ኢሜጂንግ ገለ ዝበሃል ተረጋጊጹ እዩ። ክሳብ ክንደይ ጽልዋ ከም ዘለዎ ማለት እዩ። ሕጂ እዞም ዋህዮታት ናይ መትኒ ንብሎም ዘለና እንዳዓነው እንዳዓነው ክኸውን ከሎ ብሰላሕታ እዩ ንሰባት ዘጥፍእ። ሽዑ ሽዑ ይቐትለካን እዩ። ረስኒ ይገብርን እዩ። ቃንዛ ይገብርን እዩ። ከምዚ ኣካላዊ ሕማም እንድሕር ኮይኑ ብቐሊሉ እንታይ ክትገብር ትኽእል ኢኻ? ክርዳእካ ክእል እዩ፣ ሓገዝ ትሓትት። ኣብ ናይ ኣእምሮ ግን ብሰላሕታ እዩ ዝቐትል። ከይተረዳእካ በብቑሩብ እዩ ኣእምሮኻ እንዳጎደሎ ይኸይድ ማለት እዩ። ከምቲ ናይ ማስቲሽ ይብለና ነይሩ ኣንተ ወይ ዶክተር ሃብቶም፣ ኣብቲ መወዳእታ እውን ክሳብ ኣእምሮ በጺሑ እንታይ ዕንወት የምጽእ። እቲ ቀዳማይ ብቐጥታ ናብ ኣእምሮ ዝኣቱ ንሱ እዩ። ንመን እዩ ዘጥፍኦም? ነቶም ዋህዮታት ናይ መትኒ እንዳጥፍአ ዝኸይድ። ምናልባት ሓደ ሰብ ኣብ ሓንቲ ንፉዕ ክኸውን፣ ኣብ ሓንቲ ኤርያ ክኸውን ይኽእል እዩ። ኣብ ኩሉ ኮ ንፉዕ ዲኻ? ሕጂ ኣካዳሚ መዐቀኒ ይኮነን ተባሂሉ ኣሎ። ሕጂ ኣብ ኣካዳሚ ንፉዕ እንድሕር ኮይኑ ተማሃራይ ብኡ ቀደም ንዕቅን ነርና። ሕጂ ተሪፉ እዩ። 50 ካብ 100 ኣካዳሚ ዝሕዝ ሕጂ። በቲ ማሕበራዊ ምዕባለን ስምዒታዊ ጥዕናን ከዚ ሰብዚ ጥዑይ ድዩ ዝብል መፂኡ ማለት እዩ። ከምቲ ዓንተወይ ዶክተር ሳምሶም ዝብሎ ነበረ፣ እቲ ባህሊ፣ ክብሪ፣ ልምዲ ናይቲ ሕብረተሰብ ስዒቡ ይኸይድ ኣይከይድን እዩ። ስምዒቱ ክቋፃፀር ይኽእል ዶ ኣይክእልን? ምስ ሰባት ዘለዎ ዝምድና፣ ክልተ ሰባት ተባኢሶም ክዓርቕ ዘይክእል እንድሕር ኮይኑ ኣብቲ ማሕበራዊ ህይወት ፀገም ኣሎ። ብኩሉ ሙሉእ ሙሉእ ክኸውን እንድሕር ኮይኑ እዚ እዩ። ሕጂ ኣይረኣየናን እዩ ንዓና እቲ ዕንወት ማለት እዩ። ሕጂ ኣብቲ ናይ ቴክኖሎጂ ክንኣቱ፣ ሕጂ ሓደ ናይ ባህሪ ወልፊ እንድሕር ሃልይዎ እቲ ሰብዚ ኩሉ ግዜ ንቴክኖሎጂ ይደፋፍኦ እዩ። ክንደይ ሰዓት ትርኢ፣ እንታይ ዓይነት ከ ትርኢ እቲ ወሳኒ። ንኣብነት ፈጠራውነት ዘለዎ ፊልምስ ክትርኢ፣ ከምዚ ክሪኤቲቪቲ ዘለዎ ናይ ትምህርቲ ገለ ዋላ ንውሕ ዝበለ ሰዓት ድሕሪ ኢኻ ፀገም የብሉን። ከምዞም ሓደ ህርመት ዘለዎም ንብሎም ወይ ሓደ ሪቲም ናይ በዓል ቃና፣ ናይ በዓል ኮርያ፣ ናይ በዓል ቱርኪ፣ እዞም ቲክቶካት ግን እዚኣቶም ክሪኤቲቪቲ ፈጠራውነት የብሎምን። ናበዮም ዝመርሑና? ናብ ወልፊ። ነቲ እምሮ እንዳጉደልዎ እዮም ዝኸዱ ምስ ግዜ። ኣብ መወዳእታ በዚኦም ምስ ተገዛእካ ትቕየድ ማለት እዩ። እሱ ጥራሕ ኣይኮነን፣ ሕጂ ፀቕጢ ከዓ ማዕረ ማዕርያ እንዳዓበየት እያ ትኸይድ ምስታ ናይ ቴክኖሎጂ። ናበይ ትኣቱ? ናብ ኣልኮል ክትመፅእ ኢኻ፣ ናብ ሽጋራ ክትመፅእ ኢኻ። ካልእ እውን መድሃኒታት ዝውሰዱ እንድሕር ረኺብካ ክትመፅእ ኢኻ፣ ናብ ትምባኾ ትወስድ ማለት። ካልእ እቲ ዝኸፍአ ሕጂ ብፍላይ ኣብ መንእሰያት ኣብ ንኣሽቱ እዚ ቪርቹዋል ኦቲዝም ወይ ከዓ ማንዛዊ ዶ ክንብሎ ንግዚኡ፣ ንሱ ብጣዕሚ ኣዝዩ ከቢድ ኣሎ። ኣብ ዝሓለፈ ቅድሚ ወርሒ ክልተ ቆልዑ ኣነ ኣምፂኦምለይ ነይሮም። እቲ ሓደ ብምልአን እተን ናይ ቪርቹዋል ኦቲዝም ምልክታትን ሓበሬታትን ነይርዎ እቲ ቆልዓ። ኦቲዝም ተባሂሉ ወሲደንኦ፣ ግን እዚ እቲ ዴቨሎፕመንታል ኦቲዝም ኣይኮነን ተባሂሉ። ግን ኩለን ተን ዘለዋ ሓደ ኣዚኻ ውዑይ ኢኻ ትኸውን። ኣብቲ ማሕበራዊ ህይወት ብምልኡ እንታይ ማለት እዩ? ፊጮ ዝኾነ ባህሪ ይህልወካ ማለት እዩ። ምስ ሰባት ትሰማማዕ ኣይትኽእልን ኢኻ። ምስ መዘንኦም ዘለዎም ባህሮም ዝተፈለየ እቲ ባህሪ ሰብ ዝገብሮ። ካብቲ ባህልን ልምድን ሕብረተሰብ ተገሊልካ ኢኻ ትኸይድ ማለት እዩ። ዳርጋ መዓልታዊ ህይወትካ ከዓ ምስ መን ተተኣሳሰሮ? ምስቲ ቴክኖሎጂ። በዚ ፅቡቕ እንዳተምሃርካ ከለኻ ዝኾነ ናይ ፊልም ነገር ወይ ዝኾነ ምስ ሜድያ ዝተኣሳሰር እንድሕር ሰሚዕካ ናብኣ ኢኻ ትኸይድ ማለት እዩ። በርከታ ወልፊ ስለ ዘላ። ካልእ ዝበዝሕ ኣብ ሕሉፍ እዮም ዝነብሩ እዞም ሰባት እዚኦም። ኣብ ቅዛነት ዝነብሩ፣ ሚኒን ምባል፣ መመኽነይታ፣ ምክንያቱ ክትሰርሕ ኣይትኽእልን ኢኻ፣ የርክበሉ ይመፅእ። ቀሊል ዕንወት ኣይኮነን ማለት እዩ እዚ ሕጂ። ኣብ ኩሉ እቲ ማሕበራዊ ህይወት የለን ማለት እዩ ምውሳእ። ካልእ እንታይ ይመፅእ ዘሎ? ኣብ ምብህሃል፣ ኣብቲ ኮሚኒኬሽን ንብሎ። ምክንያቱ ኩሉ እቲ ምብህሃል ብምንታይ የተኣሳስርዎ? ምስ ቴክኖሎጂ ተተኣሳስርዎ። ሕጂ እኳ ስድራ ቤታት እንታይ ይኾና ኣለዋ? ክልተ ኣሕዋት ጓልን ወድን በበይኖም መደቀሲኦም እንድሕር ኮይኖም ዕላል የለን፣ ጠፍእ ኣሎ እቲ ምብህሃል። ኣብ ምንታይ ኣትዮም? ቴክስት ምፅሓፍ። እቲ ዓቢ ጥፊእዎ ዘሎ። ገፅ ንገፅ ምብህሃልን ብቴክስትን ሓደ ድዩ? ቴክስት ደረቕ እያ። ዋላ ብዛዕባ መግቢ፣ ብዛዕባ ድራር ክዛረቡስ፣ ዋይ ሎሚ ዝነበረ ድራርሲ በቃ ኣብ ሽሮ ተዋሪድና ኢሉ ጽሕፈላ ነው። የለን። ንሓደ ሰብ እቲ ዘይቃላዊ ዝበሃል ምልክታት ንኣም፣ እቲ ናን ቨርባል ኮሚኒኬሽን ንብሎ ቀሊል ኣይኮነን ምስ ሰባት። ሓሪቑ ድዩ ዝዛረብ ዘሎ፣ ተሰሚዕዎ ድዩ ዝዛረብ ዘሎ፣ ብልቡ ድዩ ዝዛረብ ዘሎ፣ ናይ ብሓቂ እቲ ዘውፅኦ ክትመሃር ተረካ ፊት ንፊት ገፅ ንገፅ እዩ እቲ ዝበለፀ። እዚ ግን እንዳጠፍአ ከይድ ኣሎ ማለት እዩ። ብሰንኪ እንታይ? ብሰንኪ ናይ ቴክኖሎጂ ማለት እዩ። ብዙሓት ሰባት እዮም ኣብኡ ዝሳቐዩ ዘለዉ። ስለዚ ደሓን እቲ ግዜ ከይነውሓና እዚ ቀሊል ኣይኮነን። ዝኾነ ነገር ናብኡ ወልፊ እንድሕር ኣቲኻ ከዓ ከም ዶክተር ኤልሳ ዝበለቶ ሓገዝ ትሓትት። ንባዕሉ ናይ ሰብኣዊ መንነት ፀገማት ዘለዎም ሰባት ብናይ ባህሪ ወልፍን በዚ ናይ ቴክኖሎጂን ከም ዝሳቀዩ ይረጋገፅ። ዋላ በዞም ካልኦት ኣወለፍቲ ባእታታት እዞም ሰብኣዊ መንነት ናይ ፐርሶናሊቲ ፀገማት ዘለዎም ሰባት ሕጂ ተረጋጊፁ ዘሎ እዩ ማለት እዩ። ካልእ እቲ ዓቢ ፀገም እንታይ እዩ? ኣብ ንስኻ ጥራሕ ኣይኮነን ሕጂ ናይ ቴክኖሎጂ። ሕጂ መፅናዕትታት ገና ዘይተወድአ ዘሎ፣ ሓንቲ ኣደ ኣብ ግዜ ጥንሳ ንነዊሕ ሰዓታት ፊልም ትርኢ እንድሕር ነይራ፣ እቲ ቆልዓ ምስኣ እዩ ዝርኢ ኣብ ውሽጢ ዘሎ። ትሓርቕ እንድሕር ኮይና ይሓርቕ እዩ። ስምዒታዊ ተኮይና ኣብ ስምዒት ኣትዩ። ነዊሕ ሰዓታት ዘይትድቅስ ተኮይና እቲ ቆልዓ ነዊሕ ሰዓት ኣይድቅስን እዩ። ኣብ መወዳእታ ክውለድ ከሎ ናይ ኣእምሮ ፀገማት ሒዙ ክውለድ ይኽእል እዩ። ስምዒታውያን ዝኾኑ ዘሎ ናይ ስምዒት ፀገም፣ ናይ ምዕባለ ፀገም፣ ናይ ባህሪ ፀገም ዘለዎም ሓደ እዚ ቴክኖሎጂ ዘምፅኦ እዩ ማለት እዩ። ሕጂ ስለዚ ቀሊል ኣይኮነን ኣብ ህይወትና። እንታይ እዩ? ካብታ ንግሆ እታ ኣተሓሳስባ ዝበልናያ ንግሆ ክትስእ ከለኻ መደባትካ እንታይ እዮም? እታ ኣተሓሳስባ ንሳ እያ ሙሉእ መዓልቲ ተካይደካ ማለት እዩ። እንታይ ዓይነት ስራሕ፣ እንታይ ዓይነት መደባት ኢኻ ትሰርዕ? መዓስ ኢኻ ትዘናጋዕ? መዓስ ተንብብ? መዓስ ስራሕካ ትሰርሕ? መዓስ ትምህርቲ ትኸይድ? እንተ ደኣ ነዚ ሰሪዕካዮ ካብኡ ክትእለ ትኽእል ኢኻ። እንተዘይኮነ ግን እንታይ ይመፅእ ዘሎ ሕጂ? እንዳበላዕካ ሞባይል ትርኢ። በቲ ሓደ ካብ ተዘዋዋሪ ከዓ ናይ መግቢ ወልፊ ተጥሪ ኣለኻ። ከይተረዳእኳ እኳ ተምልካ ተእትዎ። ምክንያቱ ጸቕጢ እንድሕር ሃልዩ ክልተ ብያት ሰለስተ ብያት ክትበልዕ ትኽእል ኢኻ። ምስ ቴክኖሎጂ ዓብ ጸገም መሊስካ ተጥሪ ኣለኻ ማለት እዩ። ንባዕሉ ክትድቅስ ኢልካ ትኸይድ፣ ክትድቅሰሉ ከለኻ ዓራትካ ንመደቀሲ ጥራሕ ክኸውን ኣለዎ። ዝኾነ ኸማን ዋላ መብራህቲ ቴሌቭዥን ኩላ የብልን። ነዛ ኮበርታ ኣብዚኣ ተኸዲንካ ኣብኣ ምርኣይ ትመጽእ። ሓቀይ ከምኡ እንድዩ ዘሎ። እዚ ናበይ ድኸይድ ኣሎ? እንተ ደኣ ተደጋጋሚ ከምዚ ኮይኑ ናብ ወልፊ ናይ ቴክኖሎጂ ኣትዩ ኣሎ ማለት እዩ። ዓሚ ጓል 5 ዓመት ቆልዓ ዘምጹለይ ምጽሓፍ ኣብያተን ተን መምሃራን ፒሮ ርሳስ ስም ሓዝ ኣብያ ነዲያ ጸዊዕና ኣይነይቲ ጥራሕ ዝሰርሕ ኢዳ እዚኣ እይ ተተባህለት። እዚኣ ንምንታይ ይጥቀመላ? ንሞባይል። ሓገዝ እየን ሓቲተን ተን መምሃራን። እይ ተተባህለት ዋላ ክትበልዕ ከላ ሲ ሞባይል እያ ትቕረበላ። ብዙሓት መንእሰያት ከዓ ኣብ ከምኡ ኣለኹም። ስለዚ ቴክኖሎጂ ቀሊል ኣይኮነን። ነታ ወልፊ ናይታ ቴክኖሎጂ ጥራሕ ወይ ናይ ፊልም ከ ኣይኮነን። ከም ዝብለኩም ናብ ምንታይ ይምርሓካ ማለት እዩ? ናብቶም ካልኦት ኣወለፍቲ ባእታታት፣ ንሽጋራ፣ ንትንባኾ፣ ንመስተ ከዓ ዝያዳ ስለ ዘቃልዓካ ካብ ከምዚ ክንጥንቀቕ ኣለና። የቐኒየለይ። የቐኒየልና፣ ኣቶ ሰለሞን። ትከታተሉ ኣለኹም ምሽ? ጽቡቕ ኣለኹም። ቲክቶክ ከልዕል ጸኒሑ እቲ ሓደ ናይ ቴክኖሎጂ ሳዕቤን ዓቕሊ የውሕድ፣ ርቡፅ ሰብ ገብረካ። ቲክቶክ 30 ሰከንድስ እዩ። ካብኻትኩም ናይ 20 ሰከንድስ ኣስተምሮ ከምቲ ናይ ዓንቶይ ናይ ኮማንዶ ብኤኣይ ተሰርሐ ዳኦም ድውድእ ሰብ የለን። ሕጂ መጽናዕቲ መጽሓፍ ምንባብ በዓል ዶክተር ምስማይ መጽሓፍ ጽሒፎም ኣለዉ። ንስኻትኩም ከተንብብዎ እዩ ተጻሒፉ ደሎ። እዚ ናትኩም ናይ ዓቕሊ ግዜ ይቐትል። ትቅየሩ ኢኹም። ሕማቕ ናይ ወልፊ እንታይ እዩ? ብእንግሊዝ ዲስፊገር ገብረካ ብሎ ይቕይረካ። ሃብተ ሚካኤል ነበርካ ሃብተ ገብርኤል ገብረካ ካልእ ሰብ ማለት እዩ። ብጣዕሚ ዝቕይር ክንሓስበሉ ክንክእል ኣለና። ቲክቶክ ማለት ትሕዝ ግድፍ ትሕዝ ግድፍ ማለት እዩ። If you are a TikTok, you're very likely you are a ቲኪታካ ድብሎ ነገር ኣለዎም። ቲኪታካ ማለት ናይ በዓል ሜሲ ምጽዋት እዩ። ጣ ጣ ጣ ቢላ ተኩዕሶ ይትሕዛን ኢኻ ከይትህረም ማለት እዩ። እዚ ብውሽጢ ውሽጢ እንዳኣተወ ድቕይረና ነገር ስለ ዘሎ ክንጎርሓሉ ክንክእል ኣለና። ይቐኒየልና ኣቶ ሰለሞን። እዚ ሕጂ ስነ ኣእምራዊ ጸቕጢ ኢና ንዛረብ ኣለና። ሕጂ ዶክተር ሳሙኤል ኣብ መውከሲ ሆስፒታል ኦሮታ ናይ ውሽጣዊ ሕማማት ስፔሻላይዜሽን ክገብር ኣብ ካልእ ሆስፒታላትን ክሰርሕ ዝነበረ ምኩር ሓኪም እዩ። እዚ ክንጠቕሶ ዝወዓልና ኣካላዊ ጸቕጢ፣ ኣካላዊ እየ ድብል ዘለኹ፣ ኣብ ሕክምናን ኣብ ትካላት ጥዕናን ደስዕቦ ዘሎ ጾርን ኣተሓኻኽሙን ወይ ከዓ ደጋጥሞም ተመክሮ ንክገልጸልና ንዕኦም ግዜ ክህቦ እየ። ሓራይ የቐኒየለይ። ኣነ ሕጂ ከም ሓኪም ኮይነ ካብ ዝሰርሕ ዳርጋ 10 ዓመት ገይረ ኣለኹ። ዝበዝሐ ግዜ ከዓ ኣብ ኢመርጀንሲ ወይ ኣብ ህፁፅ ረድኤት እየ ዝሰርሕ። ሕጂ ብምግናን ኣይኮነን፣ ዲዩቲ ዝበሃል ኣሎ፣ ምሸት ትሓድሮ ማለት እዩ። ለይቲ ክትሓድር ከለኻ ኣልኮል ተሰኒፉ ዘይመፅእ ሰብ ርኢኻ ሓዲርካ ማለት ዘበት ብምንም ተኣምር። ብጣዕሚ ሕጂ ካብ ተመክሮ እያ ንኸካፍል ተኮይነ እቲ ዝበዝሐ ንሪኦ ናይ ኣልኮል እዩ። ኣልኮል ልዕሊ ዓቐን ንኣሽቱ ሓሓንሳብ እውን ትሕቲ ዕድመ። ሕጂ ክመፁኻ ከለዉ እንታይ ይገብሩ? ሓሓንሳብ ኣነ ከምዚ ምሽ ግርም እብለካ ከማን፣ ሓንቲ ጓል ዝመፀትኒ ጓል 18 ዓመት ትኸውን፣ 18 ዓመት እያ። ምስ ካልኦት ሰባት ወፅያ ኣምስያ፣ ሽዑ ሰዓት 1 2 ገለ ትመፁ ማለት እዩ። ሃልዋት ኣጥፍያ ኢሎም ኣምፅዋ። ዋ እንታይ ኮይና ሃልዋት ኣጥፍያ ዳ? ኣልኮል ሰትያ ኣይትፈልጥን እያ። ሕጅስ ምሳና ወፅያ መጀመርታ ክጅምር ኢላ ሰትያስ ሃልዋት ኣጥፍያ። ሕጂ ሰብ እንታይ ይመስሎ? ኣልኮል ብዙሕ ግዜ ምስ ሰተኻዮ ኣብ ዝተናወሐ ግዜ ሳዕቤናት ከምፀልካ ዝኽእል ኮይኑ ስምዖ ክኸውን ይኽእል። እዛ ቆልዓ እዚኣ ምስ ረኣናያ ሃልዋት ኣይነበራን፣ ሽኮር ዓቐን ናታ ታሕቲ 30፣ ምንፍርፋር ጀሚራ፣ ሃልዋታ፣ ኣተናፍሳ ቀይራ፣ ፀቕጢ ደም ብጣዕሚ ታሕቲ ኸይዱ፣ ከምቲ ብቐዲ ዓንቶ ወይ ዝገለፅዎ ምስቲ መስተ ምስተያ ማለት እዩ። ካልኣይ ምስቲ ሓዳሽ ምዃና ወይ ከዓ ቢንጅ ድሪንኪንግ ዝበሃል ብብዙሕ ስለ ዝሰትየት ኣብ መወዳእቱ ህይወታ ሓሊፋ። 18 ዓመት ሕሰቦ፣ መጀመርታ ግዜኣ ኣልኮል ሰትያ። ሕጂ ኣልኮል ኣቃሊልካ ክረአ ዘይብሉ ዓይነት ወልፊ እዩ። ሓራይ ኣልኮል ሰትዮም ተባኢሶም ዝመፁ ኣዲኦም ትቁፀሮም። ሓደጋታት መኪና ብፍላይ ድሕሪ ሰዓት 8 ድሕሪ 9 ዘጋጥም ኣልኮል ኣይሰትየን እንድሕር ኢልካ ተጋጊኻ ኣለኻ። ናይ ግድን ኣልኮል ሰትዩ ኣሎ። ከምቲ ዝበልዎ ኣልኮል እንድሕር ሰቲኻ ናይ ምምዛን ዓቕምኻ ብጣዕሚ እዩ ዝጎድል። ኣነ እንታይ ከም መሳርሕትና ድብልዎ ነበሩ፣ ኣነስ እንድሕር ኣልኮል ሰትየስ መኪና በቃ ኬፍ እያ ትበኒ ክዝውራ። ዋ ደስ ክትብለካ እያ። ንምንታይ? ኢንሂቢሽን ድበሃል የለን፣ ምግታእ ድበሃል የለን። ነዛ መኪና ስኒ ኣበግስ ኣቢልካ ሓምሻይ ማርሻ፣ ካልኣይ ኣንጎሎ ከይከድካ ከለኻ ተብፅሓ። ከምዚ ጌም ትፃወት ዘለኻ፣ ብናህሪ ትኸይድ። ኣብ መወዳእቱ፣ ኣንጎሎ ዋላ በፃሕ እሞ፣ ዋላ ኣብ ኣንጎሎ ምስ በፃሕካ፣ ክትጥወይ ትኽእል፣ ገለ ክትገብር ኣይትኽእል። ሓንቲ ኣብነት ሲ ሓደጋ ካብ ዘጋጠመ ማለት እዩ። መስተ ሰትዮም ተበጊሶም ናብ ኣጓዱ ሰንበል ክኸዱ፣ ናብ ኤክስፖ ማለት እየ፣ ክኸዱ ሓሲቦም ብናህሪ ከይዶም፣ ከይዶም፣ ከይዶም ኣብ ከባቢ በይ በፂሖም መሲልኩም? እንዳ ዓይነ ስውራን በፂሖም። ተጋግዮም ካብ መንገዲ። ሽዑ እንታይ ሓሲቡ እቲ ዝዝውር ነበረ? ዋይ፣ ቦታ ተጋጊና ኣለና ኢሉ እታ መኪና እንታይ ገይርዋ? ሙሉእ ጠዊዋ። ዋላ ሓንቲ ሓስብኒ። መኪና ተኺላ ናበይ ኣትያ? ናብ መንደቕ። ኣብኣ ከሎ ህይወቱ ተሪፉ። ስለዚ ኣልኮል ብጣዕሚ ሓደገኛ። ካልእ ምስ ኣልኮል ዝተሓሓዝ ዝመፅእ ሓልዋትካ ምስ ኣጥፋእኻ ሰብ ምናልባት እንተዘይብልካ ኣብኡ ተምላስ ኣሎ፣ ገለ ኣሎ፣ ብምሉእ እንታይ ትገብሮ? ትወስዶ። ካብ ሻምብቆ ምስትንፋስ ናበይ ይኸይድ? ካብ ምሕቃቕ መግቢ ዝመፀ፣ ሻምብቆ ምሕቃቕ መግቢ ዝመፀ ናብ ሻምብቆ ምስትንፋስ ኣቱ። እዚ እንታይ ይገብረልካ? ኒሞንያ የምፅእ። እዚ ብኸምኡ ዓይነት ድመፅእ ኬሚካል ኒሞናይትስ እንዲና ንብሎ፣ ብኬሚካል ድመፅእ ኒሞንያ ብጣዕሚ ኣሸጋሪ እዩ። ብዙሓት፣ ብዙሓት ሰባት ኣብ ICU ወይ ኣብ ናይ ክንክን ውፅዓት በፂሖም፣ ገሊኦም ንስክላ ካብ ሞት ዝተርፉ ኣለዉ፣ ገሊኦም ከዓኒ ዋላ ዝተገብረሎም ናይ ሕክምና ሓገዝ ከይጠቐሞም ኣብ ሞት ዝበፅሑ ኣለዉ። ካልእ ነድሪ ናይ ፓንክሪያስ ወይ ናይ ቆስጠ፣ ነድሪ ናይ ፓንክሪያስ or ፓንክሪያታይትስ ንብሎ ማለት እዩ ብሕክምና። እቲ ቀዳማይ ኮዝ ወርልድ ዋይድ ኣልኮል፣ ካልኦት ኣለዉ ተወሰኽቲ፣ ቀንዲ ግን ኣልኮል እዩ። ሕጂ እዚ ዓይነት ሕማም እዚ ኣብ መጥባሕቲ ከብፅሕ ይኽእል። ኣኪዩት ፓንክሪያታይትስ ዝሓመመ ሰብስ ክንደይ ካብኣቶም ይድሕኑ ኢልኩም ዶ ትሓስቡ? ዋላ ኣብቲ ምዕቡል ሃገር ዝበሃል ካብኣቶም 70 ክሳብ 80% ይሞቱ። ቀሊል ሕማም ኣይኮነን። ካልእ ንሪኦ ኣብ ኢመርጀንሲ ንኣብነት፣ እዚ ኢሊሲት ድራግስ ዝበሃሉ በዓል ሞርፊን ንበሎም፣ ፔቲዲን ንበሎም፣ ካልኦት፣ ብውሑድ መጠን ንሪኦም ኢና። ከምቲ ኣብ ካልኦት ሃገራት ዘሎ ብጣዕሚ ብዙሕ ኣይኮነን። መብዛሕትኡ ግዜ ምስ መን ኢና ንሪኦም? እዚ ካብ ደገ ዝመፁ፣ ካብ ደገ ዝመፁ እንተ ሓቢኦም ድዮም ደእትውዎ፣ እንተገለ፣ እሳቶም እዮም ዝጥቀሙ። እሶምን እቶም ምስኦም ደለዉ ሰባትን። ሕጂ፣ ሓንሳብሲ ንሕና ኣብቲ መጀመርታ ሕክምና ስጅምር ከብል ከለኹ ማለት እዩ። ከምዚ ዘሎ ኮይኑስ ኣይስማዓንን። ምሽ ከምኡ ዶ ስማዓኩም? ዘሎ ኮይኑ ይስማዓካን እዩ ብዛ ዓዲ። ሕጂ እንተረኣኻ ግን ኣልኮል ኣይሰተየን ይብለኻ። ዋላ ሓንቲ ኣይወሰደን። እንታይ ደኣ ኮይኑ? በቃ ሃለዋ ተጥፍዩ። ክጻፋዕ ጀሚሩ ይብለኻ። ዋዕ። እስከ ጸቕጢ ደም ዓኩኖ ትብል። ጸቕጢ ደም ወዲ 25፣ 26 ከሎ 180 ብ140 ጸንሐካ። ሕጂ ኖርማል ሰብ ክንደይ ክኸውን ዝግብኦ? ትሕቲ 120 ብ80። ልዑል ጸቕጢ ደም ክሳብ ስትሮክ በጽሑ። ስትሮክ ማለት ወቐ ናይ ሓንጎል። ህርመት ልቢ ብግቡእ ኣይሃርምን። ኣብ መወዳእታ እንታይ ይገብር ንሰብ? ናብ ሞት ትበጽሕ። ዘሕዝነካ ነገር ከዓ መድሃኒት የብሉን። እንድሕር ዋላ ኣልኮል ንኣብነት፣ ኣልኮል ኣብዚሕካ እንድሕር መጺኻ፣ እንታይ ኣብዚ ንሕና ኣብ ናትና ሴቲንግ ብፍላይ እቲ ክንገብሮ ንኽእል ብጣዕሚ ውሑድ እዩ። ስለዚ እቲ ዝበለጸ ኣማራጺ ከይበጻሕካ ከለኻ ምክልኻል እያ ማለት እዩ። ካልእ ብዛዕባ ብሽጋራ ድመጽእ፣ ኣነ ብናተይ እምነት ሽጋራ ወይ፣ ሽጋራ ትምባኾ እኮ ኣሎ፣ ሽጋራ ግን ኣብ ንኣሽቱ ወለዶ እንዳጎደለ ድኸይድ ዘሎ ኮይኑ ይስምዓኒ። ግን ምስኡ ከዓ መን ይውስኽ ኣሎ? ቬፒን ማለት እዩ። ኣልተርኔቲቭ ተባሂሉ፣ ከም ኣማራጺ ተባሂሉ፣ ናብ ቬፒን። ሕጂ ቬፕ ትገብር ሰብ ወይ ከምዚ ኢ ሲጋረት ድወስድ ሲ ከምዚ ምሻሎ ኣብ ልዑል ደረጃ ናይ ሶሳይቲ ደሎ ከምኡ ድሕሰብ። በዓል እዚኦም ዋላ ክዛረቡ ከለዉ ገለ ፕሮባብሊ ንስኹም ንኣሽቱ ኢኹም ክለብ ኣይትኣትዉ እንትኾኑ ክዛረቡ ከለዉ እንታይ ይብሉ? በዓል መን ሽም ብሽሞም ሲ ጠቕስዎም ከምዚ ከምዚ እንዲዮም ድወስዱ ብሎም። እንታይ ይረኣየካ እዚ ሕጂ? ኣብ ሓንጎል ናይቲ ሰብሲ ሽፍት ከም ዘሎ ማለት እዩ። ካልኣይ ከምቲ ዓንተወይ ተጠቐሰ ኣብቲ ኢ ሲጋረት እንታይ የእትውሉ? You never know። ኒኮቲን ጥራሕ ኣየእትውሉን እዮም። ንምንታይ? ኒኮቲን ወሲዶም ሰብ ሃለዋቱ ይጥፍእ ገለ ይከውን። እንታይ ይሕውስሉ ምስኡ? ናይ ማሪዋና ዓይነት ሳብስታንስ ኣሎ። ኦኬ፣ ተመስሪሑ ሓሺሽ ማለት እዩ። ኣብ ቬፒን ይኣቱ፣ ኣብ ሺሻ ይኣቱ። እዚ ሳዕቤናቱ ብቐሊል ኣይግለጽን እዩ። ካብዚ ብምሉእ ዓይነት ኣዲክሽን፣ ኣልኮል በሎ፣ ሽጋራ በሎ፣ እዞም ኢሊሲት ድራግስ ዝበሃሉ፣ ኮኬይን በል፣ ኣምፈታሚንስ በል፣ በዓል ኤክስተሲ ገለ ብዙሓት ኣለዉ። ናቶም ኣዲክሽን ብጣዕሚ ሓያል እዩ፣ ሳዕቤናቶም ከዓኒ ዝኸፍአ እዩ። ስለዚ እዚኦም ከምዚኦም ክንጥንቀቐሎም ዘለና ማለት እዩ። ካልእ ኣብ ብዙሕ ግዜ ምጥቃም እዚ ፌጋቶ ክበሃል ሰሚዕኹም ኣለኹም። ሕጂ ፌጋቶ ከም ሽምሲ ቀላል እያ ትመስል። ፌጋቶ ዝሓመመ ሰብ ኣይትርአ። ብጣዕሚ ሓደገኛ ዝኾነ ሕማም እዩ። ፌጋቶ ሓሚሞም ድመፁ ኣብ ሕክምና ሕጂ ብጣዕሚ ብዙሓት እዮም። ፌጋቶ ሓሚምካ ከዓ ክንደይ ኣለካ? ብዙሕ ግዜ ኢኻ ትመላለስ ኣብ ሕክምና። ከብድኻ ማይ ይመልእ፣ ዓይንኻ ብጫ ክኸውን፣ ደም ከተምልስ ትውዕል። ቀሊል ነገር ኣይኮነን። ክሳብ እታ ሞት ትመፀካሲ ትሳቐዮ ብጣዕሚ ብዙሕ እዩ። ሕጂ ንዓኹም ከፍርሓኩም ኢለ ደይኮንኩ፣ እቲ ንሪኦ ማለት እዩ። ኣብቲ ሕክምና ንሪኦ እንድዩ፣ ከምኡ ኢልካ ትመስል ማለት እዩ። ሶ፣ የቐኒለይ። የቐኒልና ዶክተር ሳሙኤል። ጸቕጢ ኣብ ትካላት ጥዕና ብኣወለፍቲ ነገራት ቀሊል ኣይኮነን። ሕጂ ዓቢ ሰብ ከመይ ገይሩ ተሰኒፉ ኣብ ሞት በጺሑ ነገረኩም ጸኒሑ። ንሕና ደጋጠመና ሓደ ግዜ ኣብዛ ጥቓ እንዳ ዳኦስታ ትበሃል ኣብ ካብ ቃኘው ደላ ባር ኣርሰናል ተሳዒራ ሓሪቑ መጺኡ ክሰቲ ጀሚሩ ማለት እዩ። ያ፣ ሰሪል ካብቲ ኣብ ህይወተይ ደሕዝን ደጋጠመ እዩ። ነዛ ሳሳሳይት ኮፍ ምባል ከሊእዋ ይጸርፋ ይጸርፋ። እንታ ግደፍ ተበልቶ እንኳ ንስኺ ጸርፊ ምጽዋር ስኢንካ ኣርሰናል ተሳዒራ ምጽዋር ስኢንና ኣለና ክብል ጀሚሩ። ሓደ ክልተ ሓደ ክልተ በሃሉ ቀዲማ ብጥርሙስ ተሃርሞ። ኣብዚኣ ትሮክሌር ኣርተሪ ትበሃል ኣላ። እዚኣ ፈጋዕ ኣቢላቶ። ኦሮታ ስጋብ ድመጽእ ዕድል ኣይረኸበን። ብህይወት ኣይጸንሐን ማለት እዩ። ኣልኮል እዚ እንተ ንነግረኩም ኩላና ደጋጥመና መጽሓፉ ናይ ማኸኣለን ነይሩ። ሓደ ሰብኣይ ሓደ ግዜ ሌታዊ ትልሂት ኣዘኪርኒ ሰኺሩ ቆልዑ ተሓሚሞማ ሰበይቲ ትድውለሉ። ንዓ ቆልዑ ተሓሚሞም ኣለዉ። መን ክስቶ ሓሚሙ ኣሎ ትብሎም ክልቲኦም እቶም ደቁ። ገዛ መጺኡ እስኺ ካብ ዓሚርና ከለና ክትርብሽና ገለ ኢሉ መጺኡ እዞም ክልተ ቆልዑት ኣንጠልጢሉ ኦሮት ኣብቲ ሆስፒታል ኣምጺእና ምጻእ ኣቢሉ ድርብይ ኣቢልዎም። ተመለስ። ካብ ክልቲኦም ሓደ ሓሚሙ ኣሎ ረኣይዎ ኢልና ማለት እዩ። ስጋብ ክንድዚ እዩ መንነትካ ዝሕድግ። ብጣዕሚ ኢኻ ትሓዝን። ወዲ ሰብ ብፍቓዱ ውንኡ ከጥፍእ፣ ብፍቓዱ ከላግጽ፣ ብፍቓዱ ከምዚ ክገብር ተሕዝን እዩ። ስጋብ ከም ኣዳም ሞት ዝወስደና ብፍቓድና ሃለዋትና ነጥፍኣሉ መገዲ ወልፍን ኣልኮልን እዩ። ብሕልፊ ደቂ ኣንስትዮ ከስትዩ እንከለዉ ደቂ ተባዕትዮ እታ መጀመርያ ዝገብርዋ ኮካ ወይ ስፕራይት ምስ ቢራ ምሕዋስ እዩ። ቀልጢፉ እቲ ኣልኮል ተመጽዩ ነብስኽን ክትጻወራ ኣይትኽእላን ኢኽን ወይ ክትጻወራ ኢኽን መሓዙትክን። ደቂ ኣንስትዮ ብብዝሒ ማያዊ ትሕዝቶ ስለ ዘይብልክን ናይ ምስካር ዕድልክን ብጣዕሚ ገፊሕ እዩ። ክትፈልጥዎ ኣለክን። ወድን ጓልን ማዕረ እዮም። ተፈጥሮም በበይኑ እዩ። ስለዚ ዶክተር ሳሙኤል ክዛረብ ከሎ ይዘኪርኒ፣ ኣብ ጥራይ ከብድኻ ይስተን እዩ፣ እንተሰቲኹም፣ እንተተጸሊልኩም ማለት እየ። ሓደ ሰብ ነብሰይ ከጥፍእ እየ፣ ካበይ? ካብ ሻውዓይ ደርቢ፣ እሞ ደሓን በጃኻ፣ ካብ ቀዳማይ ግበሮ፣ ተተረፍካስ እግርኻ ትስበር። ከምኡ ኢና ንብለኩም ዘለና እምበር፣ መስተ ፈትንዎ ማለት ኣይኮነ። ጥራይ ከብድኻ ምስ ትሰቲ፣ ኣልኮል ምስ ልስሉስ መስተ ምስ ትሕውሶ፣ ብጣዕሚ ቀታሊ እዩ። ስለዚ ብድሌትካ ሃለዋትካ ምጥፋእ ጽቡቕ ስለ ዘይኮነ ንጠንቀቐሉ። ሕጂ ንሕና ተዛሪብና ምሽ? ኣነ ብሕልፊ ወላ ብጾተይ ትዕድል ናባኻትኩም ከብሎ እየ። ዝኾነ እስኻትኩም ከም ብሂል ትፈልጥዎ ሓቂ ኮይኑ ዝስምዓኩም እንተሓተትኩም ወይ ካብቲ ኩሎም ዘልዓልዎ ዛዕባታት ክትሓትዎ ትደልዩ እንድሕር ኣሎ፣ እቲ ግዜ ንዓኹም ኢና ንገድፎ። ካብ ሕጂ ንዮ ተዛረብቱ ንስኻትኩም ኢኹም። መጀመርታ ስመይ ፎልያና ርእሶም በሃል፣ ኣባል ንኡስ ዞባ ፓራዲዞ እየ። ሕጂ ክሓቶ ደልየ ዘለኹ ድማ ሰለስተ ሕቶ እየን። እዞም ብወልፊ ዝተጠቕዑ መዛኑና ካብ መንገድና፣ ብመንገድና ደይኮነስ ብመንገድኹም ጌርና እንተ ንፈትሖሲ ንዓኻትኩምሲ ብኸመይ ወይ ኣበይ ከይድና ኢና ክንረኽበኩም ንኽእል? እታ ቀዳመይቲ ሕቶይ ማለት እዩ። እታ ካልኣይቲ፣ እቲ ሜላታት ክንፈጥረሉ ወይ ከኣ ናብዚ ብኸምዚ ንኽበጽሑ ዝደረኾም ነገራት ክንፈልጥ እንታይ ሜላ ተጠቂምና ነዞም ውሉፋት ክንቀርቦም ከነዘራርቦምን ንኽእል? ካልኣይቲ ሕቶይ እዚኣ እያ። እታ ሳልሰይቲ ካብዚ ርእስትና ውጽእ ዝበለት እያ። ንነዊሕ ግዜ ከምዚ ትብልዎ ዝጸናሕኩም ብኾርያ ገለ መለ ውሉፋት ኮይንና ዝረኣናያ እያ። ዶክተር ሳሙኤል ኣብርሃም እየ ክሓቶ ዝደሊ ድማ ናይ ውሽጣዊ ሕማማት ስለ ዝኾንካ። ቀዳመይቲ ሓንቲ ሕቶ፣ ክልተ ኣይደንቲካል ማናቱ ኣለዉ ምሽ? እዞም ክልተ ኣይደንቲካል ማናቱ ርእሶም ልጋብ እዩ። ርእሶም ልጋብ ኮይኑ ካልእ ኣካላቶም ብምሉኡ ግን ፍላይ። እታ ስሞል ፓርት ናይ ርእሶም ጥራይ ግን ልጋብ። ክልቲኦም ልጋብ ኮይኖም ግን ኣብ ግዜ መጥባሕቲ ክልቲኤን ክፈላለያ ደልየን ማለት እዩ። ሕጂ ርእሰን ምስ ተፈላለየ እታ ሓንቲ ሞይታ። እቲ ክሞታሉ ዝኽእላ ምኽንያት ከኣ እንታይ ምዃኑ ክፈልጥ እደሊ ማለት እዩ። ሕጂ ኣነ ክሓተን ዝደልየ ዘለኹ ክልተ ነገራት እየን። እታ ሓንቲ ሕቶ ከም ሕቶ ኣይኮነትን፣ ከም ክትግበር ዘለዋ ኮይና ትስምዓኒ እያ። ሓንቲ እዛ ናይ ኣልኮል ከቢድ ምዃኑ ንፈልጥ ኢና። ብኹሉ መጽናዕቲ ወላ እቲ ዝሰቲ እውን ንፈልጥ እዩ። ብፍላይ ኣብ ደቂ ኣንስትዮ። ስለምንታይ ደቂ ኣንስትዮ ብሚኒስትሪ ጥዕና ሕጂ ንኣብነት ክግበር ዳ ኣይተኻእለን ወይ ከዓ ዝሕግዝ ኣካል ኣብ ገለ ጉድለት ዳ ተረኺብዎ እምበር ሽጋራ ወገድ ተባሂሉ እዩ። ከም ናይ መጽሔት ተጠቂዕዎ እዩ፣ ተወፂዎ እዩ። ወገድ ተባሂሉ ኣርማ ተገይሩሉ እዩ። ኣልኮላዊ መስተ ግን ሓቂ ዘረባ ኣይሰማዕኹም ክሳብ ሕጂ ብናተይ ማለት እዩ። ስለምንታይ ኣልኮላዊ መስተ ክክልከል ዘይተኻእለ? ማዕረት ናቱ ክውገድ ዘይተኻእለ? ምኽንያቱ እተን ክሰርሖ ዝከኣላ ወይ ከዓ ኣብቲ ክርከቦ ዝከኣል ንሕና እንድሕር ኣነ ትካል ኣለኒ ኮይኑ እንድሕር ኣልኮል ድሕዝ ኮይነ ስለምንታይ ኣነ ዘይእገድ? ዘይውገድ ኣነ እንታይ ኮይነ? ስለምንታይ እንድሕር ኣነ ብልክዕ ኣነ ረቢሐ ከም ሸቃጣይ ከም ነጋዳይ ክረብሕ እኽእል እየ ኣነ። ግን ንዝዕብዮም ነቶም ደቂ ኣለውኒ። ወደይ እኮ ኣብ ናተይ ባር ኣይኮነን ክሰቲ። ኣብ ናይ ባር፣ ኣብ ናይ መን ባር እዩ ክሰቲ? ኣብ ናይ ዓርከይ ባር እዩ ክሰቲ። ኣነን ዓርከይን ባር እታ ባር እንድሕር ዓጺናያ እንድሕር ጉዳኢት ምዃና እንድሕር ዓጺናያ ብዝምልከተና ኣካል ተሓቢርና እንድሕር ዓጺናያ ግን ጉድኣት ከተምጽእ ኣይትኽእልን እያ። ስለዚ ስለምንታይ ከምዚ ትሪር ኣካል ዘይካየድ ወይ ከዓ ዘይውሰን እንታይ ኮይኑ? ሎማዓንቲ ብዝገበርኩምልና ትምህርቲ ብጣዕሚ የመስግን። ስመይ ኤቨን ኣለም በሃል፣ ኣባል ካድራት ንኡስ ዞባ ኣኽርያ እየ። ሕጂ ኣነ ክልተ ሕቶ እየ ክሓትት ደልየ ኣለኹ። ሓንቲ ካብተን ዶክተር ሃብቶም ዝገለጽካየን፣ ሓደ ቆልዓ፣ ሓንቲ ነብሰ ጾርሲ ኣብተን ቀዳሞት 3 ወርሒ እንድሕር ብብዝሒ መስተ ወይ ሽጋራ ትስሕብ ኣላስ ኣብቲ ቆልዓ ከቢድ ማህሰይቲ ከጥርየሉ ይኽእል። What about ድሕሪ 3 ወርሒ እንድሕር ኮይኑኸ? ካልኣይቲ ሕቶ፣ ሓንቲ ኣብ ዝተፈላለየ ቦታ ዝሰማዕኩያ ሕርቃንሲ ወልፊ እዩ ትብል ዘረባ ሰሚዐ። ሕጂ ወልፊ ክንብሎ ከለናስ ብተደጋጋሚ ክትረኽቦ ትደሊ ነገር ልዑል እዩ መጠን ካብ ትደልኻዮ መጠን ክትውስኾ ትደሊ ነገር እዩ። ሕርቃን ግን ሕማም ክትብሎ ይቐልል። ዳይሬክት ክትሓርቕ ከለኻስ ኣብ ጽቡቕ ስምዒት ኣይስምዓካን እዩ፣ ኖ? ዝኾነ እቲ ወልፊ ክኸውን ከሎ ከም በዓል ሽጋራ ገለ ግን ክትገድፎ ከለኻ ኢኻ ሞር ሕማቕ ስምዒት ዝስምዓካ ማለት እዩ። ሕጂስ ሕርቃን ከመይ ገይራ ወልፊ ክትከውን ትኽእል ክተነጽሩለይ ይደሊ ማለት እዩ። ከመይ ውዒልኩም? ሽመይ ራይና በረቐ ይበሃል። ካብ ሃማመተኤ ንኡስ ዞባ ቲራቮሎ። ኣብዚኣ ሓንቲ ሕቶ ቀሪበያ ዘለኹ ንናይ ስነ ኣእምሮ ሓካይም። ንሕሙማት ስነ ኣእምሮ ዝወሃብ መድሃኒት ወይ ከኒና ኣሎ። እዚ ከኒና እዚ መዓልታዊ ዝውሰድ ብምዃኑ ንድቃስ ክሕግዞም ተባሂሉ እዩ ዝወሃብ እዚ መድሃኒት እዚ። ነዚ መድሃኒት ሓንቲ መዓልቲ ከማን እንተነጢሮሞ ክድቅሱ ይክእሉን ወይ ድማ ኣብቲ ናቶም ጥዕና ጽልዋ የምጸሎም። እዚ መድሃኒት ዝወሃብ ዘሎ ክትድቅስ ዘይምኽኣልካ ምስኡ ምትሕሓዙን ከም ወልፊ ዶ ይቑጸር? ኢዶም ብሓንቲ ባንዴራ ስሌናዮም ስሌኺ ስሌኻ ከይበሉ ዓደይ ዓድኻ። ኤሪትሪያይ ዓደይ ዓድዞም ጀጋኑ ጸላእቶም ዘንዱ። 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 ዓድና በሲ ዓደይ ጀጋኑ ዓደይ ዓዲ ጀጋኑ ዓደይ በሲ ዓደይ ዓዲ ጀጋኑ ዓደይ በሲ ዓደይ ዓዲ ጀጋኑ ዓደይ። ታዛ ዓደይ ዘይፈለጣ ተሎ ተባራበር ንዓንቓሕ በሎ። ለምለም ዓደይ ዘይረኣየ ተሎ ጀና እያ ሃፍታም ብተፈጥሮ። ሓንቲ ባንዴራ። ስሌናዮም ስሌኺ ስሌኻ ከይበልወ ዓደዩ ዓድኻ። በየ፣ በየ፣ በየ ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። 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 በሎም፣ በሎም፣ ኤሪትራዊ በሎም፣ በልዮም፣ በልዮም፣ ኤሪትራዊ በልዮም፣ በሎም፣ በሎም፣ ኤሪትራዊ በሎም፣ በልዮም፣ በልዮም፣ ኤሪትራዊ በልዮም፣ በሎም፣ በሎም፣ ኤሪትራዊ በሎም፣ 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 ኤሪትራዊ በሎም፣ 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 ኤሪትራዊ በሎም። ኤሪትራዊ በሎም። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም ሓደራኻ። ኣበዩ ዓድኻ ተበሉኻ ኤሪትራዊ በሎም።